ኣብ ፊልም ስራሕ ህይወቶም ዝሰኣኑ 10 ዘገርሙ ተዋሳእቲ ፊልምታት ብቲቪ ስክሪንና ወይ እውን ብናይ ኢድ ስልክና እንትንርኢ ምናልባት ብዙሕ ድኻም ዘይሓቱን ብቐሊሉ ዝስርሑን ክመስለና ይኽእል እዩ። እቲ ሓቂ ግን ካብቲ ንሕና እናሓስቦን እንግምቶን ዝረሓቐ እዩ። ዝድላዕ ዓይነት ትሕዝቶ ንምምጻእ ብተደጋጋሚ ካብ ምቕራጽ ብዝሓለፈ ምስ ትክክለኛ ዓለም ተቐራራቢ ንምግባር ናይ ተዋሳእቲ ህይወት ከይቀረ ኣብ ሓደጋ ብምድርባይ ክሳብ ሞት ከብጽሕ ዝኽእል ሞያ ምዃኑ ክንደይና ንፈልጥ ንኸውን? ሰላም ፍትዋት ተኸታተልቲ ናይቲ ከይላብስ ቤተሰብ በብዘለኹም ሰላምን ጥዕናን ተመኒየን ኢሎመዓንቲ እምበኣር ብዛዕባ ፊልም ስራሕ እንዳሃለዉ ህይወቶም ዝሰኣኑ 10 ዘገርሙ ተዋሳእቲ ሕፅር ዝበለ ፕሮግራም ንኣኹም ሒዘ ቀሪቡ ኣለኹ። ክሳብ መወዳእታ እዚ ቪድዮ ሓቢርኩም ዝፅንሑ እንዳበልኩ ነዚ ቻናል ሓደሽቲ ዝኾንኩም ሰባት ሰብስክራይብ ብምግባር በቢግዚኡ ዝለቆም ቪድዮታት ንኣኹም ንክመፁ ከዓ ናይ ደወል ምልክት ንኽኡ እንዳበልኩ ነዚ ቪድዮ ብላይክ ንጀምሮ ናብ ፕሮግራምና ክንሰገር። 10 ፖል ዎከር ፖል ዎከር ፋስት ፊሪየስ ዝተባህለ ንውሕ ዝበለ ክፋላት ዘለዎ ፊልሚ ካብ መጀመርታ ጀሚሩ ዝዋሳእ ዝነበረ ተፈታዊ ተዋሳኢ እንትኸውን ካብ 10 ዓመታት ንላዕሊ ኣብዚ ፊልም እዚ ጸኒሑ እዩ። ንሓደ መዓልቲ ሎመዓንቲ መዓልቲ ኸ እዩ እንትብሎ ፋስት ፊሪየስ 7ይ ክፋል ኣብ ቀረፃ እንዳሃለወ መኪንኡ ብዝለዓለ ፍጥነት እንዳሽከርከረ ምስ ካሊእ መኪና ብምግጫው ህይወቱ ቶሎ ክሓልፍ ክኢሉ በዚ መሕዘን ኣጋጣሚ ምክንያት ናይ ስራሕ ኣዕርኽቱን ፈተውቱን ናይ ሓዘን መውፅእ ግዜ ዝኸውን እቲ ፊልሚ ተቋሪፁ ዝነበረ እንትኸውን ዳይሬክተር እቲ ፊልሚ ብዘይ ፖል ዎከር ብኸመይ ከም ዝቕፅል ንእሽቶን ግራ ዝእቶ ኣጋጣሚ ነይሩ። ድሓር ግን ኣሕዋቱ ካሌብን ኮድያን ናይ ፖል ዎከር ቦታ ተኪኦም ብምውሳእ እቲ ፊልሚ ክጠናቐቕ ክኢሉ እዩ። እዚ ኣጋጣሚ ብብዙሓት ናይ ሆሊውድ ሰባት ክሳብ ሕዚ ዘይርሳዕ መሕዘን ኣጋጣሚ ኮይኑ ሓሊፉ እዩ። 9 ሂዝ ሌዠር እዚ ዳርክ ናይት ኣብ ዝተባህለ ፊልምን ኣብ ካልኦት ፊልምታትን እንፈልጦ ሂዝ ሌዠር ብዘሕዝን ኣጋጣሚ ብፊልሙ ዝተሓርየሉ ናይ ሓሪፍ ረዳት ተዋሳኢ ኣብ ኣዋርድ እኳ ከይተዓደመ ብመድሓኒት ምምራዝ ምክንያት ህይወቱ ክሓልፍ ክኢሉ እዚ ኣብ ሰዓቱ ንብዙሓት ዘደንገፀ ዜና እንትኾን ሰሪሑ ዘጠናቀቆ ዘ ዳርክ ናይት ፊልሚ ናብ ሲኔማ ቅድሚ ምውፅኡ ቅድሚ 6 ወርሒ ህይወቱ ሲኢኑ ፊልሙ ንምርኣይ እኳ ዕድል ዘይረኸበ ሌጀር ንብዙሓት ኣሕዚኑ እዩ። ሻምናይ ብራንደን ሊ ከም ኣውሮፓውያን ኣቆፃፅራ ብ1994 ናብ ምርኢት ዝበቕዐ ዘክሮው ዝተባህለ ፊልም ተዋሳኢ ዝነበረ ናይ ብሩስሊ ውላድ ብራንደን ሊ ኣብ ናይ ስራሕ ፊልም ወቅቲ ብዘሕዝን ኩነት ህይወቱ ሲኢኑ ኣብቲ ፊልሚ ዝተለወሰ ባህሪ ኤሪክ ዝተባህለ ካብ ሞት ተመሊሱ ናብ ሞት ዘብፅሕዎ ሰባት ሕኒኡ ዝፈድን እንትኾን ኣብቲ ፊልሚ ኣብ ሓደ ምርኢት ናብ ናይ ፍቅረኝኡ ገዛ ብምኻድ ጉድኣት ከብፅሑላ ምስ ዝነበሩ ሰባት ኣብ ዝነበረ ባእሲ እንትኾን ኣብ ፊልም ውሽጢ ኣብታ ሽጉጥ ተረሲዓ ዝነበረት ሓንቲ ጥይት ተተኩሳ ኣብ ከብዲ ጉድኣት ኣብፂሓ ናብ ሞት ተብፅሐቶ መሳርሕቶ እውን ብንጋፀ ተፋጢኖም ናብ ሆስፒታል ድሕሪ ምውሳዶም 6 ሰዓታት ዝወሰደ ሰርጀሪ ዋላ እኳ እንተገበርሉ ወዲ 28 ዓመት መንእሰይ ተዋሳኢ ግን ህይወቱ ከትርፍዎ ኣይከኣሉን። 7 ጆን ኤሪክ ሄክሰን ኣብ ፊልምታት ኣብ ጥቕሚ ዝውዕሉ ብናይ ሓሶት ጥይት ዝተመልኡ ሽጉጣት እንትኮሱ ዝፈጥርዎ ድምፂ ነፀብራቕን ካብኡ ብዝሓለፈ ኣብ ጥዕና ምንም ዓይነት ጉድኣት ከም ዘየብፅሕሎም ተገይሩ እዩ ዝቑፀር። ነገር ግን ካብ ቀረባ ርሕቐት እንትኮሱ ክሳብ ሞት ዘብፅሕ ዝለዓለ ናይ ጥዕና ጉድኣት የስዕብ እዩ። ከቨር ኣፕ ዝተባህለ ተኸታታሊ ናይ ኣክሽን ፊልሚ ተዋሳኢ ዝነበረ ጆን ኤሪክ ሄክሰን እውን ብዘሕዝን ኣጋጣሚ ዝበፅሖ ዕጫ እዚ ነይሩ። ኣብቲ ፊልሚ ሞዴል መሲሉ ብምስላል ዝሰርሕ ዝነበረ ኣብ ሲኣይኤ ናይ ኦፊሰር ገጸ ባህሪ ወኪል ዝጫወት ዝነበረ ዝሰብ ኣብ ሓደ ክፋል እታ ፊልሚ ብናይ ሓሶት ጥይት ዝተመልአ ሽጉጥ ብቐጥታ ናብ ርእሱ ተተኪስዎ እናዚ ኩነት ኣብ ርእሱ ናብ ውሽጡ ደም ክፈስስ ምግባሩ ዓብዪ ጉድኣት ምስ በፅሖ ኣብ ሆስፒታል እስትንፋሱ ንምጽናሕ ብዙሕ ፃዕሪ ዋላ እኳ እንተተገበረ ኣብ መጨረሻ ግን ርእሱ ሙሉእ ብሙሉእ ብምጉድኡ ህይወቱ ሓሊፉ። ሻድሻይ ቪክ ሞሮ ትዋይላይት ዞን ኣብ ዝተባህለ ፊልሚ ዝዋሳእ ዝነበረ ተዋሳኢ እንትኸውን ኣብ ቀረፃ መንጎ ኣብ ዝተፈጠረ መደንገፅን ዘይተሓሰበን ሓደጋ ምክንያት ህይወቱ ሲኢኑ ኣብ ቪየትናም ጦርነት ውሽጢ ጦረኛ ብምዃን ዝዋሳእ ዝነበረ ኣብቲ ወቅቲ ኣብ ላዕሊ እንዳበረረ እንዳሃለወ ብዝተፈጠረ ናይ ሄሊኮፕተር ሓደጋ እታ ሄሊኮፕተር ብምውዳቓ ቪክ ሞሮ ዓብዪ ጉድኣት በፂሕዎ ህይወቱ ክስእን ክኢሉ ሒዝዎም ዝነበረ 2 ህፃናት እውን ቀጥታ ዝሞቱ እንትኾኑ ናይ ፊልሚ ዳይሬክተር ሓዊሱ ካልኦት መዘጋጀውቲ ብሸለልትነት ናይ ሰብ ህይወት ምጥፋእ ተጠያቅቲ ምግባር ናብ ፍርዲ ቀሪቦም ዝነበሩ እንትኾኑ ኣብ መጨረሻ ግን ብነፃ ተለቂቖም እዮም። 5 ፊሊፕ ሲሞር ሆፍማን እዚ ተዋሳኢ ዝለዓለ ክብሪ ዘትረፈን ኣብ 2006 ናይ ኦስካር ሽልማት ክወስድ ዝኸኣለ ተዋሳኢ ነይሩ። ናይ ቀረባ ግዜ ሃንገር ጌምስ ኣብ ዝተባህለ ፊልሚ እንዳተወስአ ኣብ ዝነበረሉ ወቅቲ እዩ ኣብ ንእስነቱ ዝነበሮ ናይ መደንዘዚ እፅ ሱስ ካልኣይ ደጊስዎ እቲ ፊልሚ ክጠናቐቕ ቅድሚ ሓደ ሰሙን መደንዘዚ እፅ ብምጥቃም ህይወቱ ሓሊፉ። ናይቲ ፊልሚ ደራሲ ናቱ ገጸ ባህሪ ብኻልእ ሰብ ካብ ምትካእ ብሽጉጥ ተወቂዑ ክመውት ብምግባር ካብቲ ፊልሚ ወፃእ ክኸውን ገይርዎ እዩ። 4 ኦሊቨር ሪድ
ግላዲያተር ኣብ ዝተባህለ ፊልሚ ብጣዕሚ ኣዘራራቢ ዝነበረ እና ከም ኣውሮፓውያን ኣቆፃፅራ ኣብ 2001 ኣብ ዝተጠቐሞ ናይ ቀረፃ ከይዲ ነበርካታ ናይ ፊልሚ ሽልማት ክሕፀ ዝኸኣለ ፊልሚ ነይሩ። ካብ ዝተሓፀሎም ዘርፍታት ማእኸል ናይ ሓሪፍ ቪዥዋል ኢፌክት ዝተጠቐሙ ፊልምታት ናብ ሽልማት ዝቐርብሉ እንትኸውን እቲ ፊልሚ ክጠናቐቕ ንእሽተን ምስ ቀረዮ ኦሊቨር ሪድ ብድንገት ናይ ልቢ ሕማም ሂወቱ ዋላ እኳ እንተሓለፈ እቲ ፊልሚ ናይ ግድን ብናቱ ተዋስኦ ክውዳእ ስለ ዝነበሮ ናይዚ ዘመን ቨርቹዋል ቴክኖሎጂ ብምጥቃም ኦሊቨር ብሂወት ከም ዘሎ ንመስል ተገይሩ ብዝተሳኽዐ መንገዲ እቲ ፊልሚ ክጠናቐቕ ክኢሉ እዩ። ኣብቲ ፊልሚ መጨረሻ እውን ኦሊቨር ዓርሱ መስዋእቲ ገይሩ ከም ዝሞተ ተገይሩ ክጠናቐቕ ተገይሩ እዩ። ሳልሳይ ጆን ሪተር ጆን ኣብ 1970ታት ካብ ዝነበሩ ፍሉጣት ተዋሳእቲ እንትኸውን ናይ ኤቢሲ ሲትኮም ዝነበረ ሲሪየስ ካምፓኒ ብዋና ገጸ ባህሪ ብምውሳእ ተፈታውነት ከትርፍ ዝኽእል ፊልሚ እንትኾን ኣብ 2000 ዓመተ ምህረት ኣብ መጀመርታ ከባቢ ከዓ ብኻልእ ሲትኮም ባህሉ ዝሕሉ ነገር ግን ንቤተሰቡ ፍሉይ ፍቕሪ ዘለዎ ናይ ወላዲ ገጸ ባህሪ ወኪሉ ዝዋሳእ ዝነበረ እንትኾን ኣብ ፊልሙ ካልኣይ ምዕራፍ ቀረፃ እንዳሃለወ ግን ብዝነበሮ ናይ ልቢ ሕማም ድንገት ሂወቱ ሓሊፉ። እዚ መሕዘን ኣጋጣሚ ምስ ወረደ ኣብ ፊልሚ ውሽጢ ንክካተት ዝተገበረ እንትኸውን ዝሞተሉ ምክንያት ከዓ ጆን ኣቕሓ ንምግዛእ ምስ ወፀ ኣጋጣሚ ድንገት ወዲቑ ከም ዝሞተ ተገይሩ ተሰሪሑ እዩ። እዚ ብሰዓቱ ናይ ብዙሓት ናይ ፊልም ኣድነቕቲ ዘሕዘን ኣጋጣሚ ኮይኑ እዩ። ካልኣይ ቤላ ሉጎሲ ቤላ ሉጎሲ ናይ ሆረር ፊልምታት ምስራሕ ዝፍለጥ ነበረ እንትኾን ድራኬላ፣ ዋይት ዞምቢ ከምኡውን ብላክ ካት ኣብ ዝተባህሉ ሆረር ፊልምታት ሰሪሑ እዩ። እና ብዘሕዝን መልክዑ ብጣዕሚ መፍሪሒ ዝነበረ ናይ ሆረር ፊልሚ ብላክ ናይን ዝተባህለ ፊልሚ ኣብ ምውሳእ እንዳሃለወ ብድንገተኛ ወይ ከዓ ብሃንደበት ሕማም ሂወቱ ሲኢኑ እዩ። ሕልፈቱ ተኸቲሉ ናይቲ ፊልሚ ኣዘጋጀውቲ ንዕኡ ተኪኡ ዝሰርሕ ካልእ ሰብ ዋላ እኳ እንተረኸቡ ብናይ ልጎሲ ቦታ ተኪኡ ንክሰርሕ ዝገበሮ ሰብ ግን መልክዑን ገፁን ንኸይፍለ መብዛሕትኡ ናይ ገፁ ክፋል ብቆቢዕ ሸፊኑ እዩ ዝዋሳእ ነይሩ። እዚ እውን እቲ ፊልሚ ብብዙሓት መዘራረቢ ኮይኑ ነይሩ። ቀዳመይቲ ማርሊን ሞንሮ ማርሊን ሞንሮ ኣብ ኮሜዲ ፊልምታት ምውሳእ ትፍለጥ ዝለዓለ ኣፍልጦ ክተትርፍ ዝኸኣለት ተዋሳኢት ነበረት እንትኸውን ጀንትልማን ፕሬፈር ብለንድስ፣ ሳም ላይክ ኢት እና ዘ ሰቨን ኢች ኣብ ዝተባህሉ ፊልምታት ተፈታውነት ክተትርፍ ክኢላ እያ። እና ሞንሮ ኣብ ስራሕ እንዳሃለወት ነይሩ ብመድሓኒት ምራዝ ምክንያት ሂወታ ዝሓለፈ ካብኡ እንዳሓር ፊልምታት ተቋሪፁ ዋላ እኳ እንተቐረየ ድሕሪ ሞታ ግን ማርሊን ብዝብል ስያሜ ዶክመንተሪ ፊልሚ ተሰሪሑላ እዩ። እምበኣር እስከ ፍትዋት ተኸታተልቲ ናይ ሎሚ ዓንቲ ፕሮግራምና ነዚ ይመስል ነይሩ። ክሳብ መወዳእታ ሓቢርኩም ስለዝፀናሕኩም ብጣዕሚ እናመስገንኩ እዚ ቪድዮ እንድሕር ተመችኩም ላይክ ምግባር ኣይትረስዑ እንዳበልኩ ኣብ ቆፃሊ ፕሮግራምና ክሳብ ንራኸብ በብዘለኹም ሰላምን ጥዕናን ተመኒ ቻው።